ሰላም ዝኸበርኩም ተመልከትቲ ዳእማት ኪን ሚድያ፣ ንዚ ሰዓት ዝበልናዮም ዜናታት ሒዝናልኩም ቀሪብና ኣለና። ክስካብ መጨረሻ ክትከታተሉና ብኽብሪ ንዕድም። ኣብ መብዛሕትአን ወረዳታት ትግራይ ብሄራዊ ሓድነት ንምውሓስ ብሄራዊ ህልውን ድሕንነትን ትግራይ ብዝብል መሪሕ ሓሳብ መድረኻት ከም ዝተጀመረ ዝፍለጥ ኮይኑ፣ ኣብ ወረዳ ጋንታ ኣፈሾም እውን ብሄራዊ ሓድነት ንምውሓስ ብሄራዊ ህልውናን ድሕንነትን ትግራይ ብዝብል መሪሕ ሓሳብ መድረኽ ኣመራርሓ ወፍሪ ብሄራዊ ሓድነት ተኻይዱ። እቲ መድረኽ ማእኸለዎት፣ ጀመርትን ታሕተዎትን ኣመራርሓ እታ ወረዳ ኣብ ዝተረኸበሉ ከም ዝተኻየደ ተገሊጹ። ምስ ምኽባር በዓለ መስቀል ትግራይ ኣብ ዓዲግራት ብምትእስሳር ዝኾነ ጸገም ጸጥታ ከይፍጠር እኹል ምድላው ከም ዝተወገነ ቤት ጽሕፈት ሰላምን ጸጥታን ከተማ ዓዲግራት ኣፍሊጡ። ሓላፊ ቤት ጽሕፈት ሰላምን ጸጥታን ከተማ ዓዲግራት ኣቶ ዳዊት ሙሉእ ወርቅ ንበዓለ መስቀል ጥራሕ ዘይኮነስ ኣብታ ከተማ ዘላቒ ዝኾነ ሰላም ንኽነግስ ቆሪጾም ዝተልዓሉ ምዃኖም ገሊጾም። በዓል መስቀል ትግራይ ኣብ ዓጋመ ንምኽባር ካብ ውሽጥን ደገን ዝመጹ ኣጋይሽ ብሰላም መጺኦም ብሰላም ዝምለስሉ፣ ኣብታ ከተማ ዘሎ ሕብረተሰብ ድማ ንግዳዊ ምንቅስቓሳቱ ኢኮኖሚያዊ ረብሓኡ ከዕቢ እንተኾይኑ ግድን ውሑስ ዝኾነ ሰላም ክህሊ ኣለዎ ኢሎም። ካብቲ ዝሓለፈ ዓመታት ብዝተፈላለየ መልክዑ ኣብ ምስፋን ጸጥታ እታ ከተማ ዝረኣዩ ስግኣታት ንምምሕያሽ ኣብ ዙርያ ኣካላት ጸጥታ፣ መናእሰያት፣ ምልሻ፣ ሓርበኛታት ምልስ ተጋደልትን ማሕበር ፈሮምን ዓበይቲ ዓድን መራሕቲ ሃይማኖትን በብግዚኡ መድረኻት ብምፍጣር ምርድዳእ እናተገበረ ከም ዝመጸ፣ ነታ ከተማ ዝምጥን ኣድላዪ ዘበለ ቅድመ ምድላዋት ከም ዝተወገነ ኣገንዚቦም። ኣብ መወዳእታ እቶም ሓላፊ በዓለ መስቀል ንምኽባር ዝኣተወ ጋሻ ዝኾነ ይኹን ናይ ጸጥታ ኩነታት ስኽፍታ ክሓድሮ ከም ዘይብሉ ኣረጋጊጾም። ካብ 35,037 ተፈተንቲ 12 ክፍሊ ተምሃሮ ትግራይ 8.3 ሚእታዊ ጥራሕ ሓሊፎም። ካብ 23 ሰነ ክሳብ 8 ሓምለ 2017 ዓመተ ምህረት ኣብ ዝተዋህበ ሃገራዊ መልቀቒ ፈተና 12 ክፍሊ ካብ ሃገር ልዕሊ 585,000 ተምሃሮ ፈተና ዝወሰዱ እንትኾኑ፣ ካብ እዚኣቶም እቶም 8.4 ፐርሰንት ፈተንቲ 50ን ልዕሊኡን ብምምጻእ ናብ ዩኒቨርሲቲ ዘእቱ ነጥቢ ከም ዝረኸቡ ተገሊጹ። ከም ትግራይ ኣብ ግዝያዊ ምምሕዳር ትግራይ ዘመሓድረን ዘለዋ ወረዳታት ዝርከባ 247 ካልኣይ ብርኪ ኣብያተ ትምህርቲ ትምህርቶም ዝከታተሉ ዝነበሩ 16,909 ደቂ ኣንስትዮ ዝርከብኦም 35,037 ተምሃሮ ሃገራዊ መልቀቒ ፈተና ከም ዝወሰዱ ይዝከር። ካብዚኣቶም እቶም 8.3 ፐርሰንት ተፈተንቲ 50ን ልዕሊኡን ውፅኢት ብምምዝጋብ ናብ ዩኒቨርሲቲ ብቐጥታ ዘእቱ ነጥቢ ዝረኸቡ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ ሓቢሮም። ከም ሃገር ዋላ ሓደ ተምሃራይ ዘይሕለፋ 1249 እንትኾና፣ እተን 49 ካብ ትግራይ ከም ዝኾነ ዶክተር ኪሮስ ጉዕሽ ኣገንዚቦም። ኣስታት 8,800 ተምሃሮ ብምምዝጋብ ከይዲ ምምሃር ምስትምሃር ክጅምር ምድላዋት ይውግን ኣሎ ኢሉ ዘፈር ማሕበራት ልምዓት ከተማ እንትጮ። ኣብ ከተማ እንትጮ ኣብ ዘበነ ትምህርቲ 2018 ዓመተ ምህረት 4,500 ደቂ ኣንስትዮ ዝርከቦ 8,800 ተምሃሮ ብምምዝጋብ ስሩዕ ትምህርቲ ንምጅማር ትልሚ ተታሒዙ ይስራሕ ከም ዘሎ ዘፈረት ማሕበራት ልምዓት ከተማ እንትጮ ኣፍሊጡ። ኣተሓባሪ ከይዲ ስራሕ ትግበራ ስርዓተ ትምህርቲ ከተማ እንትጮ መምህር ጎይትኦም ወልዱ ከም ዝገለጽዎ፣ ክሳብ ሕዚ 60 ፐርሰንት ጥራሕ ከም ዝተመዝገቡን እዚ ግና ዘዕግብ ዘይምዃኑ፣ እቶም ዝተረፉ ኣብ ሓጺር መዓልትታት ተመዝጊቦም ስሩዕ ከይዲ ምምሃር ምስትምሃር ክጅምሩ ከም ዝግባእ ኣፍሊጦም። ን2018 ዓመተ ምህረት ዘስርሕ ትልሚ ኣብያተ ትምህርትን መምሃራን ተዳልዩ፣ መምሃራን እውን ከቲቶም ምምሃር ምስትምሃር ንምጅማር ተዳልዮም እዮም ዝበሉ መምህር ጎይትኦም ወልዱ፣ መምህር ጎይትኦም፣ ወለዲ እውን ደቆም ካብ መኣዲ ትምህርቲ ወጻኢ ከይኾኑ ዘድሊ ናውቲ ብምምላእ ናብ ትምህርቲ ክልእኹ ይግባእ ኢሎም። ሳእኒ ናውቲ ትምህርቲ ተምሃሮ ክተርፉ የብሎምን ዝበሉ እቶም መተሓባበሪ፣ ንጽጉማት ተምሃሮ ብፍላይ ድማ ደቂ ስዋኣትን ተፈናቐልትን ሙሉእ ናውቲ ትምህርቲ ንምምላእ ኮሚቴ ተጣይሹ ሙሉእ ደገፍ ተገይሩሎም ክመሃሩ ከም ዝግባእ ጸብጻብ ጉዳያት ኮሙኒኬሽን ከተማ እንትጮ የመላኽት። ኣብ መወዳእታ፣ ካብ ሳልሳይ ወያነ ትግራይ ዝተዋህበ መግለጺ ናባኹም ክነብል። ሕቶ ተፈናቐልቲ ደቂ ብሄረ ትግራይ ይኹን ዛዕባ ግዝኣታዊ ሓድነት ትግራይ ብሰንኪ ሕመቕ ፖለቲካ ሰብ ህወሓት ዘላቕነት ብዘውሕስ መንገዲ ዝምለስሉን ዝረጋገጸሉን ኩነታት እናጸበበ ይኸድ ከም ዘሎ ኣብ መሬት ዘሎ ምዕባለታት እኹላት ኣብነታት እዮም። ብሓያሎ ስቓይ፣ ሞት፣ ሕማምን ተስፋ ምስኣንን ዝግለጽ መከራ ተፈናቐልትና ካብ ዝሓመቐ ናብ ብጣዕሚ ዝኸፍአ ከም ዘምርሕ ድማ ነዊሕ ኮይንዎ ኣሎ። መንግስቲ ፌደራል ነቶም ተፈናቐልቲ ናብ መረበቶም ንዘይምምላስ ዝፈጥሮ ዘሎ ምስምስ ስቓይ ተፈናቐልትናን ስዱታትናን ንምንዋሕ እንተዘይኮይኑ፣ ብዓለም ለኸ ስምምዕ መሰረት ተመዛበልቲ ስዱታት ተጋሩ ናብ መረበቶም ናይ ምምላስ ሓላፍነት ይኹን ሕገ መንግስታዊ ግዝኣት ትግራይ ናብ ምርግጋጽ ግቡእ ከም ዝኾነ ምዝኽኻር ንደሊ። ግዝያዊ ምምሕዳር ትግራይ እቶም ንዝሓለፈ 5 ዓመታት ኣብ ከቢድ ስቓይን ጥሜትን ዘለዉ ተመዛበልትና ስዱታት ተጋሩን ናብ መረበቶም ክመልስ ዘርእዮ ዘሎ እግሪ ምጉታት ብቕልጡፍ ብምእራም፣ ንዚ ዘድሊ ኩሉ ዓይነት ሓላፍነቱ ክዋጻእ ንጽውዕ። ከምቲ ንሪኦ ዘለና እንተቐጺሉ ግና ምስ ህዝብና ኮይንና ከም እንቃለሶም ክነፍልጥ ይግባእ። ፖለቲካ ትግራይ ካብዚ ዓብዪ ህዝባዊ ኣጀንዳ ወጻኢ ኣደዳ መናውሒ ዕድመ ስልጣን ውሽጣውን ደጋውን ፖለቲካ ሓይልታት ክኸውን ዝገብር ገባቲ ፖለቲካ ዕጡቕ ጉጅለ ህወሓት ድማ እቲ ኣብ ውሽጥና ዘሎ ዓብዪ ዕንቅፋት ከም ዝኾነ ዝኣምን ሳልሳይ ወያነ ትግራይ ንዚ ሓይሊ ብትሪ ምቅላስ ወሳኒ ምዃኑ ከዘኻኽር ይደሊ። ስርዓት ኢትዮጵያ ብወገኑ ብስምምዕ ፕሪቶርያ መሰረት ክንዲ ሕቶን ጠለብን ትግራይ ዝምልስ መከራ ህዝብና ዘፍኩስን መከራ ህዝብና ካብ ዘጋድድ ንትግራይ ካብ ጸላኢ ካብ ዝፍርጅን ተግባራት ክቑጠብ ይግባእ ንብል። መፍትሒ እዚ ሓያሎ ጸገም ብርቱዕ ብሔራዊ መንግስቲ ካብ ምህላው ከም ዝውለድ ዝኣምን ሳልሳይ ወያነ ትግራይ ናይ ብርቱዕ ብሔራዊ መንግስቲ ካብ ዘሳገር ዝኣመናሉ ብሔራዊ ጉባኤ ናይ ተግባር ክቕየር ነካይዶ ኣብ ዘለና ቃልሲ ምእንተ ትግራይ ዝግደስ ኩሉ ኣብ ጎድንና ኮይኑ ጸቕጢ ክሕይል ጻውዒትና ነቕርብ። ሳልሳይ ወያነ ትግራይ፣ 5 መስከረም 2018፣ ትግራይ፣ መቐለ።